ሰላም ብሩኻት ሎማዓንትኻ ጥዕምትን ግዜ ዘይተወሰደን ሚነስትሮኒ ክንሰርሕ ኢና ንቆልዑ ንዓበይቲ ክትከውን ትኽእል ማለት እዩ ብጣዕሚ እያ ጥዕምቲ ሰሪሕ ክንፈትንኣ መጀመርታ ሓንቲ ሽጉርቲ ክንገበር ኢና ብድሕሪኡ ድማኒ 3 ፍረ ዕብይ ዝበላ ጻዕዳ ሽጉርቲ ኣድቂቐ መቲረ ማለት እዩ ብከምዚ መልክዕ ሓንቲ ማንካ ጣውላ ዓቐን ከይነን ኣለዋ ገይረሉ ብድሕሪኡ ዘይቲ ገይረ ማለት እዩ ሽዕ ብሓባር ቁርብተይ ስጋብ ዝቃላለወለይ ከዲና ክገድፎ እየ ኣብኡ ከለኹን እግረ መንገደይ እተን ሳብስክራይብ ዘይገበርክን ሳብስክራይብ ግበራለይ ነዛ ዕቤት ቻነለይ ዝሕግዘኒ ማለት እዩ እቶም ሳብስክራይብ ጌርኩም ተከታተሉኒ ከዓኒ ይቀኒየለይ ኣምላኽ ይባርክኩም እቶም ሓደሽ ዝኾንኩም ነብዛ ቻነለይ ድማ እንኳዕ ብሰላም ብድሓን መጻኹም ይብለኩም ማለት እዩ ከምዚኣ ቁርብተይ ምስ ተቃላለወት ቁርብተይ ዱባ መቲረ እትየላ ኣለኹ ብድሕሪኻ ቁርብተይ ከዓ ጨው ገይረላ ማለት እዩ ዱባ ምስ በልኩ እቶም ዱባ ዘይትፈትዉ ከይትወፁ ሓንሳብ ፅንሑ ምክንያቱ ክንጥሕኖ ኢና ኣብ መወዳእታ ከምዛ ዝረኣኽና ከዓኒ ፍርቂ ኩባያ ማይ ገይረላ ማለት እዩ ከማይ ገይረ ቁርብ ከዲንያ ሽዑ ቁርብተይ ምስ በስ ከምዚ ምስ ተወሃሃደ ማለት እዩ ቁርብ ከዓ እዚ ክትሪኦ ፀናሕክን ናይ ፋጁልያ ይድበሃል ዋላ ናይ ፉል ፋጁልያ ይመስለኒ ዝበሃል ብትግርኛ ገይረሉ ማለት እዩ ብድሕሪኡ ሓንቲ ንእሽተይ ማንካ ሽኮር ከዓኒ መረቐ ጅዳድ ወይ ማጂ ገይረሉ ከምዚኣ ገይረ ምስኣ ድማ ሓንቲ ንእሽተይ ማንካ ሽኮር ከዓ ሮዝመሪ ፍሬሽ ሮዝመሪ እንተዳለክን ኮይኑ ጽቡቕ ፍሬሽ ክትጥቀማ ትኽእላ ኢኹን ኣነ ብገዛይ ዝፀንሐ ቀመም እየ ዝጥቀም ፍሬሽ ስለ ዘይነበረኒ እዚ ንቑፅ ተጠቒመ ማለት እዩ ከምዚኣ ገይረ ንቁርብ ከዲንያ ቁርብተይ ሽዑ ከምዚኣ ገይራ ማለት እዩ ምስ ተወሃሃደት ከዓኒ ፍርቂ ኩባያ ማይ ከዓ ወሲኸላ ማለት እዩ ነዛ ፍርቂ ኩባያ ማይ ወሲኻ ከዓ መሊሰ ቁርብ ከዲንያ ብድሕሪኡ ቁርብተይ ምስ ከምዚ ድሕሪ ሓደ ደቂቕ ገለ ማለት እዩ እቲ ዱባን እቲ ፋጁልያ ቁርብ ምስ በሰለ በዚ ሚክሰር ጌርና ሃንዲ ሚክሰር ማለት እዩ ንጥሕኖ ሕጂ ማራ ኮናን ክንጥሕኖ ቁርብተይ ማለት ከምዚ ክሬሚ ምእንቲ ክኾነልና ሕፍስ ዝበለ ምእንቲ ክኸውን ቁርብ ጥሒነ ኣለኹ ከምዚ ማለት እዩ ኩሉ ሳይጣሓን ክኾን ዘለኹ እቲ ናይ ፋጁልያን ናይቲ ዱባን ቁርብተይ ተረፍሳ ኣለዎ ጥረ ዓይነት ምስ ኣሽዑ መብሰሊ ፓስታ ዝኾነኒ ከዓኒ ፍርቂ ኩባያ ማይ ሓዊሳላ ማለት እዩ ብድሕሪኡ እቲ ፓስታ ኣብ ገዛና ዘለና ማለት እዩ ዝተፈላለዩ ዓይነት ፓስታ ሕውስውስ ኣቢለ ስፓጌቲ ንእሽተይ መመቲረ ገለ ኩሉ ገይረሉ ካብኡ ከዲና ንገድፋ ክሳብ ትበስል ከምዚ ኣይላ ጽቡቕ ምስ በሰለት ከዓኒ ከምዚ ትሪያ ዘለኽን ማለት እዩ ሕፍስ ኢሉ ጽቡቕ ምስ በሰለልና ድማ ክነውርዳ ክንብል እንከለና እዚ ቁርብተይ ቁርብካ ፐርሴሜሎ ፍሬሽ ማለት እዩ መቲረይ እትየሉ ብላዕሊ ከዓኒ ቁርብተይ እዚ ናይ ኣውሊዕ ዘይቲ ወይ ኦሊቭ ኦይል ማለት እዩ ገይረሉ ከምዚኣ ጌርና ሽዑ ጥዕምቲ ሚኒስትሮኒ ምዚ ሕጂ ዝሓሊ ዘሎ ማለት እዩ ጥዕምቲ ሚኒስትሮኒ ከምዚኣ ጌርና ነዳሉ ማለት እዩ ብሩኻት ዘርኢ ኣብ ቀጻሊ ብኻሊእ ቪድዮ ስጋብ ንራኸብ ድማ ሰሰናይ ንዓኽን ይምነየልክን ኣወዳትኩም ኣወለድኩም ንኩልኩም ኣብ ዘለኹም ሞ ሰሰናይ ይምነየልኩም ማለት እዩ ከምዚኣ ትሪኣ ዘለኽን ሚኒስትሮኒና ተወዲኣ ኣላ ሰሪሕ ክንፈትና ኢኽን እተን ዱባ ዘይትፈትዋ ጽቡቕ ጌርክን ነቲ ዱባ ክጥሕንኦ ትኽእላ ኢኽን ዋላ ነቲ ቢንስ ከማነይ ጽቡቕ ጌርክን ክጥሕንኦ ትኽእላ ኢኽን ከምዘይፍለጥ ጌርክን ቆልዑት ከዓ እንተደኣብዮም ዝኣብዩኹን እንተኮይኖም ማለት እዩ ጽቡቕ ጌርክን ጥሒንክን እቲ ፓስታ ሽዑ ትሕውሳሉ ማለት እዩ ከምዘይርአ ትገብርኦ ያ ኣብ ቀጻሊ ብኻሊእ ቪድዮ ስጋብ ንራኸብ ሰሰናይ ንዓኹም እቶም ሳብስክራይብ ዘይገበርኩም ሳብስክራይብ ግበሩለይ እዛ ቪድዮ ተፈቲኹሞ ከዓኒ ላይክ ጀምሩ ማለት እዩ ኣብ ቀጻሊ ይረኽበና ቻው